Dahai 89 Media. الرأي مدبنا بهاجر مزمور جمر سلزقنا كلنا عفو ذلك. ሱናም ኢሳያስ 12 ቶማስ ሰመረ
ክልተ ሜሮን በእምነት 30 ዓብደል ወሓሲ 6 ሄርሞን እስጢፋኖስ 10 ራያን ስዑድ 25 ዓድል መሐመድ ፌደራል ዳኛ ቴዎድሮስ አክሊሉ፣ ቀዳማይ ደረጃ ኤቨን ኤዘር አንጎሶም፣ ፌደራል ዳኛ አማኑኤል ክንድሸ።
حريتا صوتا مصطفى الزميت وصوت كانتا بنبن لانا لانا كمون وديتر زمان عكم ديامون كومشنرن أما كلمة تذكروا بأخبرات نحبه صوتا مصطفى الزميت وصوت كانتا لندن لكانستيو تصوت كانتا انشرانس لكانستيو كمون وديتر زمان عكم ديامون كومشنرن أما كلمة تذكروا بأخبرات نحبه سريع حف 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 برا سمرة
نتاع الحزامات ريبوم سي نتاع الحزامات ريبوم على أنت يا بعد ما ተፃወቲ ጋንታ ለንደን ደቂ ኣንስትዮ ከምኡውን ተፃወቲ ጋንታ ኢንሹራንስ ደቂ ኣንስትዮ ውድድር ዝመራሕ ክንደያምን ኮሚሽነርን ኣብ ማእከል ሜዳ ክትርከባ ብኣኽብሮት ንሕብር
ምህረት በላኔ ቁፅሪ 7 ፊዮና ፊልሞን ቁፅሪ 14 ራዋ ሓድሽ ቁፅሪ 11 ናሚ ዕቁባይ ቁፅሪ 10 ማርታ ተወልደ 19 ሰላም ክብሮ ቁፅሪ 9 አርሴማ ተክለ ሃይማኖት ቁፅሪ 13 ፍትሓዊት ማጆር አሰልጣኒ ሚካኤል ጣዕመ ተሓጋጋዚ አሰልጣኒ ምብራቅ አወል አሰልጣኒ ሓላውቲ ውዳት ምሕረት አበረ ሓላው አሰልጣኒ አካላዊ ብቅዓት ኤልያስ ዓሊ አሰላለፋ ጋንታ ደንደን ቁፅሪ 23 ሚለን ፍጹም 15 አድያም አቶ ብርሃን 3 ሓብር ጎይቶም 29 ረዳስ ትኩ 11 ቬኑስ ሃብተስላሴ 12 ሄለን ሚካኤል 19 ዳናይት ፍጹም 4 አኽበረት ፍቱይ 10 ሄርሞን ኢዮብ 8 ፍቃዱ ገዳሙ 14 ፊዮና ገልግሽ መራሒት ጋንታ ሰገን አብርሃም አሰልጣኒ ረዘነ ገብረ ገርግሽ ተሓጋጋዚ አሰልጣኒ አፎም ሃይለ ዓላሚት አካላዊ ብቅዓት ሰላም ማህሴን ሓላፊ ቴክኒክ ሄኖክ ተወልደ ዓላሚ ሓላው ልዳት ዘወንጌል እምባዬ ሓኪም ማርታ ፍትሃ ነገስ ነዚ ፀወታ እዚ ድመርሓ ዘለዋ ዳያኑ ቀዳማይ ደረጃ ዳኛ ራሄል ቴድሮስ ቀዳማይ ደረጃ ዳኛ አልማዝ አባ ማርያም ቀዳማይ ደረጃ ዳኛ ሲሞና ገብረኪዳን ቀዳማይ ደረጃ ዳኛ ኒያት ዘካርያስ ጽቡቅ ዕድል ንክልትየን ክለባት كم تلعب اللي غاري شكي حمد علني شنو نايلته
كان لحد حراي تخبركم أفكار سبورت زي قلتنا كلتين غانتات كاب غانتا دندن فيونا كركيز قصري عسل تربعتي كاب غانتا دندن فيونا كركيز የቀኔና ወይዘሮ ልደታ ቀዳማይ ደረጃ ዳኛ አልማዝ አባ ማርያም ወርቅ ሜዳሊያ። ቀዳማይ ደረጃ ዳኛ ሲሞን ገብረኪዳን ወርቅ ሜዳሊያ። ቀዳማይ ደረጃ ዳኛ ኒያት ዘካርያስ ወርቅ ሜዳሊያ። ውድድር ዝመርሐት ኮሚሽነር መርያም ሀብተ ማርያም ወርቂ ሜዳሊያ።
ደቂ ኣንስትዮ ዋንጫ ናጽነት መናሓደረ ዝተኻየደ ግጥም ኩዕሶ እግሪ ጋንታታት
Dahai Eri9 Media.